ሕራይ፣ ሽምካ፣ ካበይ ኢኻ ከመጺኻ? ኦኬ፣ ብመጀመርታ ሄርሞን ዳንኤል እበሃል። ካብ ኣርባዕተ ኣስመራ እየ ነዚ ሰልፊ ሽምዓ ከኽብር ኢለ መጽየ ማለት እዩ። እስከ ሄርሞን፣ እዚ ሰልፊ ሽምዓ እዚ እንታይ እዩ ትርጉሙ? እንታይ እዩ መልእኽቱ? ኦኬ፣ ብመጀመርታ እቲ ቀዳማይ መልእኽቱ ሕድሪ ሰማእታት ምትግባር እዩ። ኩሉ ሻዕሲ ከምዚ ምሽ ኣሎ፣ ከምዚ ንኹላትና እዩ ዝምልከተና። ምኽንያቱ ምእንታና፣ ምእንቲ ንኽንነብር ኢሎም እዮም እዞም ሰባት እዚኦም በጃ ሓሊፎም ማለት እዩ። ነቲ ናቶም ከነተግብር ወላ ኣይንኽኣልሲ፣ ብዓቕምና ግን ኣብታ ኣብ ዓመት ገለስ ምሽ ኣሎ ህይወትካ ክትህብ ከቢድ ነገር እዩ። ግን ምሽ ኣሎ ሽምዓ ሰልፊ ኣብ ዘመጺኻ ንዕኦም ከምዚ ኢልካ ነቲ ናቶም ነገር ከተኽብሮ ከለኻ እቲ ዝበለጸ ነገር ኮይኑ ይስምዓኒ ንዓይ ማለት እዩ። ኣጋጣሚ ምሳይ የለን እምበር ምስ ዓርከይ እየ መጽየ ኣብዚ ማለት እዩ። ሰልፊ ሽምዓ ከኽብር ኢለ ምስ ዓርከይ እየ መጽየ ማለት እዩ። ጽቡቕ ሄርሞን፣ ሕጂ ንዓኻ ከም መንእሰይ ነቶም ኣብ ናትካ ክሊ ዕድመ ዘለዉ ሰባት ከኣ ወኪልካ እዚ ዝበልካዮ ከቢድ ምዃኑ ክትገልጾ ጸኒሕካ፣ ህይወትካ ክትውፍይ ቀሊል ከም ዘይኮነ ክትገልጾ ጸኒሕካ። ከም መንእሰይ እዚ ንዓኻ እንታይ ሓላፍነት እዩ ዘሰክመካ? እንታይ መልእኽቲ የሕልፈልካ? ብፍላይ ኣብዛ ዕለት እዚኣ ኮይንካ ክትዝክሮ ከለኻ። ኦኬ፣ ብመጀመርታ ከምዚ ክብለካ ዝጸናሕኩ እቲ ናቶም ህይወት እዮም ሂቦም። ተረዲእካኒ? ህይወት ስለ ዝሃቡ እዞም ሰባት እዚኦም፣ በቃ ብሓጺሩስ ንሃገርካስ እሙን ጅግና ምዃን ብጣዕሚ እቲ ዝበለጸ ነገር እዩ። በቃ እዚ ንዓይ የመሓላልፈለይ እቲ መልእኽትስ፣ በቃ ንሃገርካስ እሙን ጅግና ክትኸውን ኣለካ ኢለ ይሓስብ ማለት እዩ ንዓይ። ስለዚ በዛ ዕለት እዚኣ መብጽዓና እነሐድሰላ ዕለት እያ። ንስኻ ከ ምስ ነብስኻ እንታይ ኢልካ ኣለኻ ሕጂ ኣብዚ ሰዓት እዚ? በቃ ከምዚ ክብለካ ዝጸናሕኩስ ውፉይ ክኸውን፣ ንሃገረይሲ በቃ ውፉይ ክኸውን ማለት እዩ። ግጥሚ ከም ዘላትካ ዓንተወይ ነጊርካኒ ኔርካ። እስከ እታ ግጥሚ ንኸተንብባ ዕድል ክበካ እየ። ሕራይ። ባባየ፣ ንግሆ ብድድ ኢለ ምሸት ኣብ ዝወዓልኩ ውዒለ፣ ክረኽበካ ይህንጠ ክርእየካ ተመሲጠ። ሽዑ ሽዑ ንጠማመት ብቐውታ ኣብቲ ዓሚቕ ስቕታ፣ ንዘራረብ ብዓውታ ነውግዕ ብዘይ ቃላት ጠሊቕና ብሓሳባት። ባባየ፣ ምስታ ዝገደፍካያ ስእሊ የነጻጽሮ ንናተይ ምስሊ። ምስልታትና ኪኖ መልክዕ፣ መንፈሳትና እንተኾነለይ ልክዕ። ይጸርሒ ክብል ኩሉ ምለይ ንዓኻ ክመስል። እንተኾነ መዐቀኒ ስእን መዐየሪ፣ ሚዛን ኣልቦ ኮይኑ እቲ ናትካ ፍቕሪ። ምእንቲ ሓቂ፣ ምእንቲ ክብሪ፣ ዘይትበቅቕ ዕምሪ። ባባየ ናትካስ የብላን ተወዳዳሪ። ግን ከኣ ክመስለካ ኣሎኒ ክውንኖ እቲ ናትካ ወኒ። መንታ ክብርኻ እታ ዘረከብካኒ። ባባየ፣ ንዓኻ ክመስል እንተ ዘይክኢለ፣ ኣብ ክንዲ ምስዋድ እንተ ተሓቢለ፣ ኣብ ክንዲ ቀጥ ምባል ወላእላእ እንተ ኢለ፣ እንታይ ደኣሉ ትርጉሙ ካባኻ ምውላደይ? ራኢኻ ኣብ ክንዲ ምትግባር እንተ ቀዲመ ከብደይ፣ ንውልቀይ ነፊገ እንተ ዘይለ ንዓደይ፣ ብላሽ ፍጥረት እምበር ኣይትበለኒ ወደይ። እዚኣ ትመስል። የቐንየለይ ሄርሞን፣ ብሩኽ ምሸት።